ግሩም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ደሓን ዶ ኣለኹም እየ? ከምቲ ልሙድ ከዓ ሓበሻ ኤዱኬሽን መፂና ኣለና ኣሕዋት። ጥፊእ ኢልና ዶ ቀኒና? ቁሩብ ናይ ስኬጅዋላት ምቅያር ካልእ ኣይኮነን። ስለዚ ብዝተኻእለ መጠን ደሓን ከነተዓራርያ ኢና about a week፣ ድሕሪ ሓደ ሰሙን። ስለዚ ያ ሎማዓንቲ ከም ትሪእዎ ዘለኹም ኣርእስትና ኣሕዋት፣ ትሽዓተ ጌጋ ኣጠቓቕማ ገንዘብ። What does that mean? ኦኬ፣ ንሕና ንሰርሕ፣ ሰሪሕና ገንዘብ ንምፅእ። እቲ ገንዘብ ሰሪሕና ነምፅኦ ኸ እንታይ እዩ ጠቓቕሙ? So እዚ ትሽዓተ ጌጋታት ንብሎ ንዐና ክንገልፅ ሕፅር ከነብላ ኢና እታ ቪድዮ፣ ክላስ ስለ ዘለና ድሓር ማለት እዩ። እሺ፣ alright, alright, my friend. Alright, so ብእንግሊሽ wrong ways to use money ማለት ጌጋ ኣጠቓቕማ ገንዘብ። ዋው፣ እንታይ እዚ ጌጋ ኣጠቓቕማ ገንዘብ? ጌጋ ኣጠቓቕማ ገንዘብ ኣሎ ድዩ? የስ ኣሎ። ጌጋ ክንጥቀመሉ ንኽእል ኢና እንድሕር ጥቕሚ እንተዘይክኢልናዮ። በቃ ጌጋ ዝኾነ ኣካይዳ ገንዘብ ክንጥቀም ንኽእል ኢና። Let me see if I am check myself live ኣለኹም ዘለኹም። Perfect. So እንታይ እቲ wrong ways ኣጠቓቕማ ንብሎ ዘለና? Very important ኣሕዋት። እዚ ከምዚ ፅንሕ ኢልና ቪድዮ ነምፃ ብሕልፊ ንውሕ ዝበለ እንድሕር ኮይኑ very ኣገዳሲ። እንታይ እቲ ንሕና ንሰርሖ ገንዘብ ወይ ከዓ ንሕና ኣታዊ ንገብሮ ኣበይ ነውዕሎ እዩ እቲ ቀንዲ ኣርእስትና። ኦኬ፣ ኣብ ክርድኣና ዘይክእል ነገር ነውዕል ኢና ኣጠቓቕሞ። So ትሽዓተ ነጥቢ ኢና ክንዛረብ ሕጂ። እዘን ትሽዓተ ነጥቢ ኣገዲስኩም ብስነ ስርዓት ረኣይወን። ለውጢ ናይ ህይወትና እዩ ማለት። ቁፅሪ 1፣ number 1 እያ። ንሕና not living beyond your means ማለት ንሕና ሲ ብሕፅር ዝበለ more spend ንገብር ካብ ነእትዎ። እንታይ ማለት እያ እዚኣ? ቁፅሪ 1 እዚ ንጥቀም ኢና ኣሕዋት። ከም ሓበሻ ብጣዕሚ ኢና ከምዚ ንጥቀም። ኣነ እንድሕር ኣታዊ 6,000 ዶላር ኮይኑ፣ ኦኬ፣ ኣታዊ ወፃኢ፣ then ኣታዊኻ እንድሕር ኣብ ወርሒ 6,000 ዶላር ኮይኑ ወፃኢኻ ክንደይ ይኸውን ኣሎ መሲልካ? 7,000። እዚ ዓይነት ሜላ እንድሕር ትጥቀም ኣሊኻ ኣገባብ ናይ ገንዘብ ኣይኮነን ይብለካ ኣሎ። ጌጋ ኣጠቓቕማ ገንዘብ እዩ። ስለዚ እታ 1,000 ቅርሺ ካበይ ነምፅኣ? ካብ ክረዲት ካርድ ክነምፅኣ ንኽእል ኢና። ወል ንሳ ጥራሕ ኣይኮነትን። 6,000 ኣታዊኻ 6,000 ወፃኢኻ እውን፣ እዚ እውን ጌጋ ኣጠቓቕማ ገንዘብ እዩ። እሱ ጥራሕ ኣይኮነን። 6,000 ኣታዊኻ 5,000 ወፃኢኻ፣ እዚ እውን እንድሕር ጥቀም ኮንካ ኸዓ ጌጋ ገንዘብ ኣጠቓቕማ ኢና ንብል። ስለዚ ኩሉ ሻዕ እታ ሕጊ ኣይንረስዓ እያ ኣሕዋት። 20 70 20 10 ትብል። 70 ፐርሰንት ካብ ዘእተኻሉ ተጠቀሞ። ንኣብነት 4,000 ኣከባቢ ተጠቀም፣ ተን 2,000 ተርፍኻ እየን። ካብተን 2,000 ከዓ ንበላ ዋላ እታ 1,500ን 1,400ን ኣብዚኣ ጥቀማ፣ እታ 600 ከዓ ኣብዚኣ። So እዚኣ እታ ሕጊ እያ። ብንፅር ብዝበለ ንስኻ ወፃኢታትካ ካብ ኣታዊታትካ እንድሕር ዛይዱ ወይ ከዓ ማዕረ እንድሕር መፂኡ ጌጋ ናይ ገንዘብ ኣካይዳ ወይ ከዓ ኣጠቓቕማ ኣለካ። ካብዘን 6,000 ከባቢ 4,000 በአን ክትነብር ፈትን። እተን ከባቢ 1,400 ወይ ከዓ 1,200 ከዓ በአን ከዓ ኢንቨስት ክትገብር ፈትን። እተን ከባቢ 600 ከዓ በአን ከዓ ሴቭ ግበር ንኢመርጀንሲ ፋንድ ናትካ። ስለዚ ቁፅሪ 1 ብእንግሊሽ እንታይ እያ? Not living beyond your means። ንዓኻ በቶም ዘድልዩኻ እታ 4,000 ጥራሕ፣ ካብ 6,000 ኣታዊኻ ሲ በታ 4,000 ንበር ይብለካ ኣሎ። እቲ ካብኡ 2,000 ኣብ ኢንቨስት ኣብ ሴቭ እንዳገበርካ ይኺድ። This is ሓንቲ። ቁፅሪ 2 ኣሕዋት፣ ኩሉ ሻዕ ንግራህ ኢና ኣብዚ ንሕና ፀገም ኣሎ። ንኣብነት ሕጂ ዘንቆልቁለና ዘጋጥመና ይንፈልጥ ኢና። ኣብዚ ሕጂ ናይ ረሰሽን ኩነታት መፅእ ኣሎ። ኣብዚ ሰዓት እዚ ንሕና እታ ወፃኢና 4,000 ደልናያ፣ ንኣብነት እታ 4,000 ዝረብሖ ብሽዱሽተ ሕዝን እታ ከባቢ 24,000 ዶላር እንድሕር ንስኻ ናይ ኢመርጀንሲ ንኢንኬዝ ንዝኾነ ነገር መሰጋጠመ እንድሕር ሴቭ ዘይብልካ ኮይኑ፣ ኖ፣ እዚ ከዓ ጌጋ ኣጠቓቕማ ገንዘብ እዩ። ሕዝን እታ ቁፅሪ 1 እንታይ ኢና ኣለና? እሞ ኣታዊኻ ወይ ከዓ ወፃኢኻ ካብ ኣታዊኻ ክዛይድ ከሎ። ቁፅሪ 2 ከዓ ናይ 6 ወርሒ ይኸውን ኣገባብ፣ ናይ 6 ወርሒ ይኸውን ወፃኢታትካ እንድሕር ውሑስ ሴቭ ተዘይብልካ ኮይንካ ጌጋ ኣለኻ። ቁፅሪ 3፣ the most important፣ እታ 20 ፐርሰንት ዝበልና ኢና ኣብዚኣ ክንመፅእ ኣሕዋት። So ናይ መፃኢ ፊቸር እንተዘይብልካ ኮይኑ፣ not planning for your future። ወንሕና ንነብር እኮ ንህጂ ኮና ንነብር። ንሕና ንነብር ደቂ 65 ዓመት ንከውን ኢና፣ ዕድመ ኣምላኽ እንድሕር ሂቡና ክሳብ ተፅኒሕና። ካብኡ ዘሎ ህይወትና እኮ ስጋብ ደቂ 100 ክንፀንሕ ንኽእል ኢና። ኣብዚ እኮ ጉልበት የብልካን፣ ኣብዚ እኮ ሓይሊ ይብልካን፣ ኣብዚ እኮ ትሰርሓሉ ይኮነን። ተልምዳ መን ከኣልየካ ንዓኻ? ንሕና ንወለድና ክንኣልዮም ንኽእል ኢና። ዕድለኛታት እዮም ወለድና። ምክንያቱ በዚ ዓይነት ሕብረተሰብ ኢና ዓቢና። ንሕና ንወልዶም ቆልዑ ወይ ከዓ ንሕና ነምፅኦም ህፃውንቲ ግን ድይትን ከምቲ ንሕና ንወለድና ንገብረሎም ዘለና ይገብሩልና ኢልኩም ትሓስቡ ዶ? Good luck። ምናልባት ፅቡቓት ወይ ከዓ ኣምላኽ ዝሃበኩም ክትህልዉ ትኽእሉ። ሲስተም ይቕየር እዩ ዘሎ ኣሕዋት። ፀሊኦምና ኣይኮኑን ደቅና። እቲ ነገራት እንዳተቐየረ እዩ ዝቕየር ዘሎ። ካብ ወዲ 65 ኒኖ ዘሎ ናትካ ፊቸር መፃኢ ፕላን እንድሕር ዘይትብልካ ኮይኑ፣ ኖ፣ ሮንግ ወይ ትኸይድ ኣለኻ። ፅባሕ ንግሆ ስራሕ ጠጠው ከተብልኻ፣ ፅባሕ ንግሆ ካብ ወዲ 65 ጥሮታ ክትወፅእኻ። ሶ ናትካ ባካ ኣብ ትብሎ ገንዘብ እንተዘይብልካ ምስ ወድኻ ምስ ጓልካ ድዩ ክንበር? ኣብ ዓድና ስኳ እቲ ሕንሳስ ልደ የልዕለካ፣ ምስ ሕንሳስ ልደ ይነብሩ። ምክንያቱ እቲ ገዛ ይወርሶሞ ኣብኡ ኮፍ ይብሉ እቶም ወለዲ። ኣብኡ ኸ ናብቲ ሓደ ወዶም፣ ብዝያዳ ብባህልና ናብ ኣወዳትኻ ትኸይድ፣ ናብቲ ሓደ ወዶም፣ ናብቲ ሓደ ወዶም ከዓ ይኸዱ። ደን ናብ ገሊኦም ደቆም ከዓ ዝኸዱ ከዓ ኣለዉ ማለት እዩ። So look this፣ እዚስ ኣይኮናን ዘለና ሕጂ ዘጋጥመና ዘሎ ኣሕዋት። ኣይነው ነዊሕ ኣርእስቲ ብዛዕባ እዚ ነዊሕ ክዛረብ ትኽእላ። እዚ ክሳብ ዘይኮነ ናትካ ፕላን ናይ ፊቸርካ እንድሕር ዘይትገብር ኮንካ፣ ኖ፣ ጌጋ ኣጠቓቕማ ገንዘብ። ምክንያቱ ኣቮይድ ወይ ከዓ ናይ ሎንግ ተርም ፋይናንሻል ፕላንካ ክህልወካ ክኽእል ኣለዎ። እንተ ሮዝ IRA፣ እንተ 401(k)፣ እንተ ኢንቨስትመንት ስታክ፣ ሲንግል ስታክ፣ እንተ ETF፣ whatever፣ እንተ ኢንዲቪጁዋል፣ እንተ ኢንዴክስ፣ whatever፣ እንተ ቢዝነስ፣ whatever ንዓኻ ዝምችኣካ ነገር ናይ መጻእየይ ትብሎ ክትዕቅብ ክትክእል ኣለካ። ምዕቃብ ሴቭ ኣይኮንኩም ዘለኹ። እንታይ ዳ ኢንቨስት እየ ዘለኹ። ካብተን 6,000 ተእትወን ኩሉ ሻዕ እተን 20 ፐርሰንት እየ ዘለኹ። እዚአን እተን ገንዘብ እዚአን ናትካ ናይ ፊቸርን። ምኽንያቱ ካብ ወዲ 65 ዓመት ኒነው ዘለኻ ዕድመኻ ካብኡ እቲ ቀንዲ ዕድመኻ እዩ። እሱ ጥራይ ኣይኮነን፣ እሱ ናይ ጥሮታ ክንብሎ ንኽእል ኢና። ስቲል እንድሕር ሞር ኢንቨስት ትገብር ኮንካ እውን 10 ዓመት እንድሕር ኢንቨስት ጌርካ ሕዘኒ፣ ድሕሪ 10 ዓመት እውን በቲ ኢንቨስትመንት ናትካ ክትንቀሳቐስ ትኽእል ኢኻ። ፊቸር ናትካ መጻኢ ናትካ እዩ። ናይ ጥሮታ ኣይኮንኩን ዘለኹ። ሮዝ IRA ን 401(k)ን ኦኬ ናይ ጥሮታ ክንብል ንኽእል ኢና። እቲ ካልእ ኣብ ሲንግል ስታክ እንድሕር ላይክ ኣብ ተስላ እንድሕር ተዋፍር ኮንካ፣ ንኣብነት እየ ዘለኹ፣ ኣብ ETF እንድሕር ተዋፍር ኮንካ፣ 5 ዓመት ተጸኒሕካ፣ 6 ዓመት ተጸኒሕካ በተን ተፍረን ገንዘብ ዓብዪ ለውጢ ትርኢ ኢኻ። መወዳእታ ካልኩሌሽን ኣለሃና ኣሕዋት። ሶ ብክልተ ነገር ክመቕለን እዚአን። ናይ መጻኢ ትብሎ ዘለኻ መጀመርያ ናይ ጥሮታኻ ገንዘብ ኣብ ሮዝ IRA ተእቱ ዶ ወይ ከዓ ኣብ 401(k) ኣለካ ዶ? ካልእ ንስኻ ኸ ኢንቨስትመንት ዲዛይን ዝኾነ ብሮከጅ ኣካውንት ኣለካ ዶ? ምክንያቱ እዚ ድሕሪ 5 ዓመት ድሕሪ 10 ዓመት ክምልሰልካ ዝኽእል ገንዘብ እዩ። ንዓኻ መነባብሮኻ ብኡ ክትነብረሉ ትኽእል ኢኻ። ኦኬ፣ ቁፅሪ 3፣ ቁፅሪ 4፣ ጌጋ ኣጠቓቕማ ገንዘብ፣ ጋምብሊን ትገብር እንድሕር ኮንካ፣ ቁማር በል፣ ካልእ በል፣ ካልእ በል፣ ወይ ከዓ ሪስክ ኢንቨስትመንት ትጥቀም እንድሕር ኮንካ፣ እዚኦም ከዓ ጌጋ ኣጠቓቕማ ገንዘብ እዮም። ሶ ንኣብነት ጋምብሊን ኩልና ንፈልጦ ኢና፣ ቁማረኛ ማለት እዩ። ጣላዕ ድኻ ትፃወት፣ ናብቲ ናይ ጋምብሊን ቦታ ከይድካ ድኻ ትፃወት ኣብተን ማሽን፣ whatever፣ እዚ እንድሕር ትጥቀመሉ ኮንካ እቲ ገንዘብካ፣ እዚ ጌጋ ኣጠቓቕማ እዩ። ካልኣይ ከዓ ሪስክ ዝኾነ ኢንቨስትመንት እንድሕር ትጥቀም ኮንካ፣ ከምዚ ጌት ኪክ ሪች ገለ ዝብሉኻ ኣለዉ፣ ግን ስካምስ ኣለዉ። ኣንቨሪፋይድ ዝኾነ ናይ ክሪፕቶ ነገራት እውን ኣሎ። ናብ ቴሌፎንኩም፣ ናብ ቫይበርኩም፣ ናብ ዋትሳፕኩም ዝመጻኩም ስቕ ኢልካ፣ እዚኦም ከዓ ኣብኦም ስቕ ኢልካ ዘይትፈልጦ ትኣቱ እንድሕር ኮንካ ጌጋ ኣጠቓቕማ። እታ ኢንቨስት ትገብራ ዘይትፈልጣ እንድሕር ኮንካ፣ ሕጋዊት ምዃና እውን ዘየፅናዕካላ እንድሕር ኮንካ፣ ኢንሹራንስ በቲ ዘለኻዮ ዓዲ መንግስትን ዘይብላ እንድሕር ኮይኑ፣ እታ ብሮከጅ ኣካውንት ንኸፍታ። ገንዘብካ እንታይ ይገዝእ ዘይትፈልጦ እንድሕር ኮንካ ኸ ጋምብሊንግ ትኸይድ ኣለኻ ማይ ፍሬንድ፣ ወይ ከዓ ሪስክ ዝኾነ ኢንቨስትመንት ትኸይድ ኣለኻ። ኣነስ ሃበኒ 10,000ካ እሞ ኣብ ስታክ ኢንቨስት ክገብረልካ እንድሕር ኢለካ፣ ኖ፣ ዋይ ንስኻ ክትገብሮ ዘይትኽእል ስለምንታይ? ምናልባት እስኻ ኣብዚ ኦፖርቹኒቲ ዘይብሉ ዓዲ ክትህሉ ትኽእል ኢኻ። ግን ኣነ ትፈልጦ ሰብ እንታይ ይገዝእ እንታይ ንዓኻ የምፃልካ ኣለኹ ኸ ክትፈልጥ ኣለካ። ስለዚ ኣብዚ ኩሉ ከሕልፋ እታ መልእኽቲ፣ መጀመርያ ዘይትፈልጥዎ ዓይነት ኢንቨስትመንት ኣይትግበሩ። ጠቕላላ ዘይትፈልጥዎ ዓይነት ኢንቨስትመንት ኣይትግዝኡ። ገንዘብኩም ሂብኩሞም ንሓደ ሰብ ናበይ ይገብሮ እንድሕር ዘይትፈልጥዎ ኮንኩም ኣይትኽዱ። እዚ ኩሉ ምስ ጋምብሊን ምስ ሃይ ሪስክ ዘተኣሳስር ኢንቨስትመንት እዩ። ኣብ ዘለኹም ዓዲ ሕጋዊ ዝኾነ ብሮከጅ ኣካውንት ኣለዎ። ሕጋዊ ምዃኑ ዘይምዃኑን ኣብቲ ዌብሳይት፣ ለሰይ ኣነ ንኣብነት ኣብ USA ንጥቀመሉ M1 ፋይናንስ ኢና ንምህር፣ እዚ እየ ጥቀም። m1finance.com ኢልኩም፣ m1.com ኢልኩም ኣንቢብኩም ኢንሹርድ እዩ። ክሳብ 250 ብጋቨርንመንት ማለት ክሳብ 250,000 ኢንሹራንስ ኣሎ። ሕጋዊ ድዩ ክንፈልጥ ኣለና። ስለዚ እዚ ቀልጢፍካ ክትህብትም ኢኻ። እዚ ባንዓ ክሪፕቶ ግሩፕ ኮይንና ኣለና። ኣብዚ መጀመርያ ኣብ ዓይነት ኢንቨስትመንት ኣሕዋት፣ እዚ ናይ ስታክ፣ ናይ ክሪፕቶ፣ ናይ ገለ፣ እዚ ግሩፕ ዘድልየካ ኣይኮነን፣ ኢንቨስትመንት ኣይኮነን። ንስኻ 10,000 እንተወፊርካ ንሳ ብኸንደይ እያ? ብ10 ፐርሰንት ድያ ክትዓቢ? ብ20 ፐርሰንት ድያ ትዓቢ? ዳስ ናህተይ ናትካን ስለተደመረ 20 ናይ ኩልና 20 ስለ ዝኾነ፣ ኖ፣ ሓንቲ እያ እታ ዕብየታ። እዚ ግሩፕ ወይ ከዓ ጋዘር ዘድልዮ ኢንቨስትመንት ኣይኮነን። ግሩፕ ወይ ከዓ ጋዘር ወይ ፓርትነርሽፕ ዘድልዮ ኢንቨስትመንት እንታይ እዩ? ከም ቢዝነስ ክትገዝእ ከለኻ፣ ከም ሪል ስቴት ክትገዝእ ከለኻ፣ የስ፣ ናይ ክልተኻ ብዙሕ ገንዘብ ክእከብ እዩ፣ ናይ ሰለስተኻ ብዙሕ ገንዘብ ክእከብ እዩ፣ ብዙሕ ዳውን ፔይመንት ኣለካ፣ ቅድመ ክፍሊት፣ ደን ዕብይ ዝበለ ነገር ክትገዝእ ትኽእል። ኣብ ስታክ ግን፣ ኣብ ዝኾነ ክሪፕቶ ግን you don't need anybody። ወላ ማናጀር እውን ኣየድልየካ። እንታይ ደኣ ምስኣ ክትመሃር ኣለካ፣ ክትፈልጦ ኣለካ። ሕዘኒ፣ ዘይትፈልጦ ዓይነት ኢንቨስትመንት ጋምብሊን ወይ ከዓ ሃይ ሪስክ ኢንቨስትመንት እዩ። ክነግረካ፣ ኖ፣ ETF ይበሃል ነይሩ። እቲ ETF ትገብሮ እንታይ እዩ? መጀመርያ QQQ ድኻ ትኸይድ ዘለኻ ዋላስ SPY ETF ድኻ ዝኸለኻ S&P? ኣበይና ETF እዩ ክትፈልጦ ክትክእል ኣለካ። VOO ድዩ? ንኣብነት VOO ቬንጋርድ ድዩ? ኣበይና ETF እዩ ክትፈልጦ ኣለካ። ሶ ጋምብሊን ወይ ከዓ ሪስክ ኢንቨስትመንት እንድሕር ንጥቀም ኮይና ጌጋ ኣካይዳ ገንዘብና እዩ። ካልኣይቲ፣ ሓምሸይቲ፣ ንሕና ከም ሕብረተሰብ ውድድር ራእይዎ፣ keep up with others። ኖ፣ ስም ክጠቅስ እየ፣ ዝፈትዎ ሰብ ስለ ዝኾነ ፀግም። ኤማ ዓርከይ እዚኣ ስለ ዝገዝአስ ኣነ ከዓ እዚኣ ክገዝእ ኣለይ። ጌጋ ኣጠቃቅማ እዩ። ኣታዊየይ ክፈልጥ ኣለኒ ኣነ፣ ኢንካም ናተይ ክፈልጥ ኣለኒ ኣነ፣ ዕላማይ ክፈልጥ ኣለኒ፣ ኣካያይዳይ ክፈልጥ ኣለኒ፣ ኩሉ ነገረይ ናተይ ጎል ክፈልጥ ኣለኒ። እዚ ዝፈትዎ ዓርከይ፣ ኤማ ዓርከይ እንድሕር ከምኣ ገይሩ ማለት፣ እሱ ናይ 2 ሚልዮን እንድሕር ኢንቨስትመንት ገዚኡ ማለት፣ ኖ፣ ኣነ እንድሕር ዓቕሚ እንተዘይብለይ ንሳ፣ ኖ፣ ምስኡ ክወዳደር የብለይን። ንሱ ናይ 120,000 ሂቡ መኪና ተስላ እንድሕር ገዚኡ፣ ኖ፣ ኣነ ምስኡ ክወዳደር፣ ናቱ ፕላን ኣለዎ። በቃ ፋይናንሻል በሊፅኒ ንዓይ፣ በፂሕዎ ድዩ ብኩሉ ፍልጠት ንዓይ ሓሊፍኒ ሰብ እዚ። እመነሉ። ስለ ዝሓለፈኒ ክመሃር ደኣ ኣለ ዘለኒ እምበር ማዕርኡ ክስራዕ ኢለ ኣነ ዋጋ 70 ዋጋ 100 ስለ ዝገዝአ መኪና ኣነ ከዓ ዋጋ 70 ዋጋ 100 መኪና ክገዝእ፣ ኖ። እቲ ላይፍ ስታይል ናትካ ካብ ዓቐን ንላዕሊ ኦቨር ስፐንዲንግ ኣይትምጠጦ ምስ ሰባት ክትወዳደር። ኣነ ዘይተመርዓኹ መንእሰይ እንድሕር ኮይኑ መሓዛይ ወዲ ዓደይ፣ ላይክ፣ you know፣ በዓል USA መቸም ናይ 60,000 ዶላር ይኸውን ወፃኢታት ኢኻ ዘድልየካ ንሓንቲ መርዓ ክትሕልፍ። ናይ 60,000 ገይሩ ተመርዒዩ ወይ ናይ 70,000 ገይሩ ተመርዒዩ። Who is this guy? ኣሕዋቱ ድዮም ኣልዮሞ፣ ወለዲ ድዮም ሓጊዞሞ፣ whatever። ኣነ ንዕኡ ተመጢጠ ከርክ እንታይ እትዩካ? ፅሩይ ማይ ሕፅብ ኣቢልካ፣ ቃል ኪዳንካ ከይድካ ሕጋዊ ግብር ኣቢልካ፣ ዘይትነብር ኣብታ ንእሽተይ ሬስቶራንት እንታይ እትዩካ? Why do you go overspending? ራእይሞ ተለቂሕካ ትሕልፎ ነቲ መርዓና ትወዳደር። ኣብዚ ሕብረተሰብና ብጣዕሚ ኢኻ ትጉይ። እንታይ ኣምፅኦ? ተለቂሕካ ቢዝነስ ትገብር ንፈልጥ። This is finance። ተለቂሕካ ስፐንድ ንክትገብሮ፣ ተለቂሕካ ንክትሕንሾ ግን ኖ። እታ መርዓ ሓንቲ መዓልቲ እያ ኣሕዋት። ኣነ ብ70,000 ተመርዐ፣ ብ60,000 ተመርዐን ኤማ ዓርከይ ብ10,000 ተመሪዑ ቤተክርስትያን ከይዱን we are the same, right? ክልተና ኢና ፋሚሊ ክንመርሕ። Nothing። እምበሲ he's so smart። ኣብዚ ንክገርመኩም instead of 60 70 ስፐንድ ዝገብር ብ10 ገይሩ እዚ ካልእ ገንዘቡን he can invest and grow his money ማለት እዩ። I know ቢል ኣሎ እንድዩ፣ እንታይ እዩ ዝበሃል ስሙ ሃበኒ፣ እዚ ያ ዕድመ ኣሎ እንድዩ ገለ። Why do you ነቲ ዕድመ እውን እኮ ሄደግ ኢኻ ትገብረሉ ዘለኻ፣ ነቲ ሰብ እውን እኮ ትምጥጦ ኢኻ ዘለኻ my friend። ሎሚ መርዓ፣ ፅባሕ መርዓ፣ ድሕሪ ፅባሕ ጥምቀት፣ ድሕሪ ገለ፣ ንዓይ ካይተረፈ እኳ ክትውጠን ዘለኻ። ኣነ ከዓ ካይተርፍ ክብል ካባኻ እንዳኸድኩ ከዓ እኸይድ። So please እዚ ብሕልፊ እዚ ዓይነት ነገር እዚ ናይ እዚ መርዓ ምስ ገለ ምስ ተኣስራ ኢለኖ sometimes ሓደ መዓልቲ ቪድዮ በይኑ ዝስርሖ እዩ። ደስ ከም ሕብረተሰብ ከም ባህልና ዘለዎ ይግበር፣ ሽግር የብሉን። እቲ ዘይብሉ ግን ይመጠና እዩ። በቃ ናብቲ ለግጀሪ ዓይነት ዝኾነ ኢና ንኸይድ። ፅቡቅ ቫኬሽን፣ ፅቡቅ ዝኾነት ክብርቲ መኪና፣ ክቡር ዝኾነ ክዳን። No, stop። ተወዳደሪ ኣይትኹን። ዱ ናትካ ኣብ ምንታይ ተወዳደር መሲልኩም? ኣብ ፍልጠት ተወዳደር። ብገንዘብ ዘይኮነ እቲ ሰብ እዚ ካባኻ ንላዕሊ ብትምህርቲ እንድሕር ይኸይድ ኣልዩ ተወዳደሮ። እዚ ቅዱስ ኩን እዩ። How the hell is engineer ኮይኑ ደስ በለ? I gotta be engineer። How the hell is investing ክንድዚ ገይሩ? I have to do that። ኣብዚ ተወዳደር። ኣብኡ ቅናእ ምስኡ፣ ኣብኡ ምስኡ ከይድካ ቅዱስ ቅንኢ። ብውድድር ከዓ ስእልካ ካይጠፍእ ተጠንቀቅ። ቅዱስ ቅንኢ። So ጌጋ ኣካይዳ ገንዘብና እዩ። ብጣዕሚ ዘሕዝን። ኣብ ዝጠፍእ ገንዘብ ካልኩሌት ዝገብር መዓት ገንዘብ እዩ። ካልእ not tracking spending። ንሕና ወፃኢታት ነውፅኦ anything 5 ቅርሺ ትኹን 1 ቅርሺ ትኹን እታ 0.01 1 ሳንቲም እየ ዝዛረብ ዘሎ፣ ዋላ ንሳ ቫሊድ እያ ብዓይኒ ኢንቨስትመንት፣ ንሳ እውን ዓባይ ነገር እያ። ስለዚ እቲ ናህና እንድሕር ትራክ ዘይንገብሮ ኮይንና ኢንቨስቲንግ ናህና እታ ባጀት ኢና ንስእላ ከምዚኣ ኣላ። ኣታዊ ወፃኢ ክንደይ ኢና ኣለና? 4,000 ነውፅእ ኢና ኣለና። እተን 4,000 4,000 ኣታዊ ኢና ኣለና። ኣብዚኣ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ በቃ ዋላ ስጋብ 30፣ ስጋብ 30 እታ ወርሒ ኣቨሬጅ 30 ኢና ወሲድና። መዓልታዊ ዘውፀኻየን ስጋብታ 30 ዘላሲ ባጀት ግበረን፣ ትራክ ግበረን። ናበይ ከይደን? ኣየኖት እተን 4,000? Now we know። እንታይ ተማሂርካ ሽዑ? ኩለን እዚኣ ከምዚኣ ጌርካ ትራክ ምስ ገበርካየን ናይተን 30 መዓልቲ፣ ዋው፣ ኣብዚ ምናልባት ዘየድልየካ ገንዘብ ኣውፂኻ ትኸውን ትኽእል 50 ቅርሺ። ዘን ኣብታ ትመፅእ ወርሒ ኣይተጥፍኣን ኢኻ፣ ዜሮ ክትገብራ። ስለዚ ወፃኢታትካ ብስነ ስርዓት ብደቂቕ ኣብታን ብምሉአን ናይ ወርሒ ሙሉእ ወርሓዊ ባጀትካ ክትገብር ክትክእል ኣለካ። ንምንታይ ዝሕግዘካ? ኣብ ገሊኡ ኦቨር ስፐንድ ትገብር ኢኻ፣ ኣብ ገሊኡ ዝያዳ ወፃኢታት ትገብረሉ ቦታታት ኣሎ። ደን ከመይ ጌርካ ንዑታት ትለዋውጦ? ከምዛ እያ እኮ መንደቕ ክትነድቕ ከለኻስ እንዳተኽተኽካ ብመንደቕ ኢኻ ተብላ። ውፅእ እንተኢላ ጭርፍ ኣቢልካ ትፀርባ። ሓንቲ ማቴነላ ወይ ከዓ ሓንቲ እምኒ እንድሕር ወፂኣሲ ማርቴሎ ጌርካ እልይ ተብላ ትፀርባ፣ ማዕረ ክትከውን ኣለዋ። So እዚኣ 60 ቅርሺ ወፃኢ እንድሕር ኮይና፣ ኖ፣ እዚኣ ወፂኣ ኣላ ካብ ግባእ፣ 20 ቅርሺ ስፐንድ ዝገብር ኣብዚኣ። So track your spending። ትራክ ስፐንዲንግ ዘይምግባርና ከዓ ሻዱሻይ ጌጋ። ሻውዓይ ጌጋ፣ ናብ ድኳን ምስ ከድና ወይ ከዓ ናብ ግሮሰሪ ምስ ከድና ወይ ከዓ ናብ ዝኾነ ሾፒንግ ምስ ከድና እታ ናይ ካርታ ናይ ሾፕና ስቕ ኢላ ዋላ ንበልዖን ዘይንበልዖን ስቕ ኢልና ንበልዕ፣ ኣስቤዛ ንገዝእ። ወይ ከዓ ናብ ቀንጠ መንጠ እንዳ ክዳውንቲ ምስ ከድካ ከዓ ስቕ ኢልካ ማልያ ረኺበ፣ ካምሻ ረኺበ፣ ስቕ ኢልካ ትበልዖ። እዚ ከዓ ልዕሊ ዓቐን ስቕ ኢልካ ፐርቼዝ ምግባር፣ ምግዛእ ማለት እዩ። Without what? ብዘይካ ባጀት ፕላን ዘይምግባር። ኣነ ክዳን ክገዝእ እየ፣ 50 ቅርሺ ኣለዋኒ። በዘን 50 ቅርሺ ክንደይ ማልያ ይገዝእ ኢልካ ሰርች ግበር። ባጀት እያ እዚኣ። እዘን ኣብዚኣ ዝገዝአን ማልያ ኣብ ወልማርት፣ ባይ ዘ ወይ ኣብዚ ከለኹ ክነግረኩም፣ ወልማርት ኣብዚ ዓዲ ብጣዕሚ ቺፕ፣ ሕሱር እዩ። ብጣዕሚ ብሕሱር ኢኻ ትረኽቦ። እዚ ከምዚታት ማልያታት ትሪኡ ኣለኹም፣ ኖርማል እዚ 5 ቅርሺ 6 ቅርሺ ኢኻ ትገዝኦ። ቨሪ ቺፕ። ሓሙሽተ ሽዱሽተስ ናይ 20 ቅርሺ ገዚእካ ክትመጽእ ትኽእል። ቨሪ ጉድ ማልያ። ሶ ኖ፣ ናብቲ እንዳ ጽቡቕ ቦታ እባ ትኸይድ፣ ናብ ዌርሃውስና ንኸይድ። መን ኣብ ነብስኻ ኢኻ ክትኣቱ እኮ። ኣብ ነብስኻ ኢኻ፣ በቃ ኣብ ነብስኻ ኢኻ ክትኣቱ። ሉክስ ጉድ ኣባኻ። ንዓኻ መልክዕ ትበካ፣ ደስ ትብለካ እንድሕር ኮይና እታ ማልያ፣ it doesn't matter ንሱ ብዝርእየካ። ንስኻ ብትሪኣሲ እታ ኣብኣ ጌርካያ ዘለኻ ማልያ ድያ ካምሻ ደስ ትብለካ ዶ? የስ። ወላ ስፐንድ ክገብረላ እያ እዚኣ 100 ቅርሺ እንድሕር ትብለኒ ኮንካ፣ ኦኬ። 100 ቅርሺ ንሓንቲ ካምሻ ስፐንድ ክገብረላ እያ እንድሕር ትብለኒ ሊኻ ኮንካ፣ እታ ካምሻ ልዕሊ 100 ቅርሺ ቫልዩ ክህልዋ ኣለዎ። እታ 100 ቅርሺ ሂብካ ትገዝኣ ካምሻስ፣ እታ ካምሻሲ ካብ 100 ቅርሺ ንላዕሊ ክትረአ ኣለዋ። ካምሻ ግን ካምሻ። ብ20 ግዛእያ፣ ብ100 ግዛእያ፣ ናቲንግ ኤልስ። ካምሻ፣ ጽብቕቲ ካምሻ ክብለካ ይኽእል እዩ ሓደ ሰብ። ኣይ ዶንት ኬር ብዛዕባኻ። ጽሬት ተለዋ፣ ኣባኻ እንተኾይና እኽልቲ እያ። You don't have to ክንድኡ ስፐንድ ትግበር። ምኽንያቱ ብስምዒት ኬድና እንድሕር ኣቲና ጽቡቕ ወርቃዊ ነገር። ሎሚ ኣሕዋት ግዜ ናብ ወርቃዊ ነገር እዩ ተቐይሩ ዘሎ። ዘብለጭልጭ ነገር እዩ። ንእሽተይ ልጥፍጥፍ ኣቢሎም መልክዕ ቀያይሮም ቨሪ ኤክስፐንሲቭ ዓይነት ይመስል። ጽቡቕ። ሶ ኣይትጋገ። መዓላ ገንዘብካ ኣብ ጌጋ ኣይተውዕሎ። ምኽንያቱ ነቲ ዓንተቦ እንታይ ኢና ፊቸር ናትካ ፕላን፣ ናይ ኢንቨስትመንት ፕላንካ፣ ኩሉ ናይ ሴቪንግ ፕላንካ ከይድካ ኣብታ ድኳን ትውዳእ። ኣስቤዛ ንባዕሉ ክትገዝእ ኣሕዋተይ ኦርጋኒክ ክኸውን ኣለዎ፣ ጽቡቕ መግቢ ክኸውን ኣለዎ። ለሰይ ፍሩት፣ ኣራንሺ፣ ባናና፣ ኣፕል ኩሉ ስቕልካ እንድሕር ተምጽኦ ኮንካ፣ ብምሉኡ እንድሕር ብስነ ስርዓት ኣብ ገዛኻ ብዳየት እንድሕር ብስነ ስርዓት ዘይትበልዖ ኮንካ፣ ትጉሕፎ እንድሕር ኮንካ ጌጋ ኣካይዳ። ኣራንሺ መጺኣ እንድሕር ትጓሓፍ ኮይና ኣብ ገዛኻ ገንዘብኻ ከፊልካ ኣላ። ባናና መጺኣ እንድሕር ኣብ ገዛኻ ትጓሓፍ ኮይና ገንዘብኻ ከፊልካ ኣላ። ኣፕል መጺኣ ኣብ ገዛኻ እንድሕር ትጓሓፍ ኮይና ገንዘብኻ ከፊልካ ኣላ። It's not free. ሶ ኣብ ዕዳጋ ከድካ እንታይ ትግዝእ እንታይ ትዕድግ ብጣዕሚ ተጠንቀቅ። መግብኻ ኦርጋኒክ ክኾን ኣለዎ። ፕሮቲን ዘለዎ መግቢ ክትበልዕ ኣለካ። ምክንያቱ ምስ በላዕካ ሄልዝ ናትካ፣ ጥዕና ናትካ፣ ብሬን ናትካ ብኡ ይሰርሕ ኩልና። ኣብ ክዳን ኣብ ቂንጢሚንጢ ግን ብስነ ስርዓት ንኸድ። ምንም ኣጽርያ ጥራይ እታ ካምሻኻ ኩሉ ሻዕ፣ እታ ማልያኻ፣ whatever it is. So don't be ናብቲ ዝበልናዮ ተወዳዳሪ ኣይትኹን። እዚ ሻውዓይ ጌጋ ናይ ገንዘብ። ሻሙናይ ጌጋ ናይ ገንዘብ፣ ንሕና ብዘይካ ኦቨር ኮሚትድ፣ ምክንያቱ ካይተዳለና ነገራት ንገዝኦ፣ ብስምዒት ነገር ንገዝእ። ዓበይቲ ነገርሲ ከምዚ ከይድናስ ለሰይ መኪና ክገዝእ እየ፣ ገዛ ክገዝእ እየ ኢልካ ከምዚ ብስምዒት ትገዝእ። ስለዚ ኩሉ ሻዕ እቲ ትገዝኦ ብሕልፊ ዓበይቲ ነገራት ተጠንቂቕካ ኳልኩሌት ጌርካ ኣርቢሕካ ደሚርካ፣ ኩልና እኮ ንፈልጣ ኢና። እታ ምድማር እኮ እያ እታ ቀንዲ፣ እታ ምጉዳል፣ እታ ትረብሖ፣ እታ ዝተመቕሎ፣ እዚአን ኣርባዕቲአን ደረጃ እንድሕር ዘይጥቀም ኮንካ no, you lose, my friend. ነዚአን ዘይፈልጥ ሰብ የለን። ወላ ክላስ ኣይትኽድ፣ ወላ ቀዳማይ ክፍሊ ኣይትኽድ፣ ምድማር ኣይጠፍኣካ ኣይኮነት፣ ምጉዳል እውን ኣይጠፍኣካን። ስለዚ እዛ ገዛ እዚኣ ክገዝኣ እንድሕር ኮይነ ጥቕማን ጉድኣታን ዋጋኣን ፕሮፐርቲ ታክሳን ኢንሹራንሳን እቲ ቫሊ ንዓኣን ኩሉ ደሚረ ኣጉዲለ ፕላስ ናተይ ኣታውን ክጥንቀቅ ክኽእል ኣለኒ። ምክንያቱ ናብ ዘይተደለየ ዕዳ ክትመርሓካ ትኽእል እያ። ብስም ሪል ኤስቴት እኮ ጽቡቕ ይብል ነይሩ ደስ በለ። ኦኬ፣ ያ፣ ሪል ኤስቴት is good, but are you ready? ንስኻ ድልው ድኻ? ዓቕሚ ኣለካ ድዩ? ኩነታትካ ባጀትካ ስሉዕ ድዩ ንዕኡ? ኩሉ ሻዕ ናይ ሪል ኤስቴት ኣታዊና 6,000 እንድሕር ኢልና ወርሓዊ ገንዘብ ኣሕዋትና ኦልሞስት 50% ናይ ኣታዊና ከባቢ 3,000 ናብ ሞርጌጅ ዝኸይድ ናብ ገዛ። This is ካብኡ ንላዕሊ ኣፕሩቭድ ክብሉካ ኣይክእሉን። ኣነ ኣቨሬጅ ከማን 50 ሂበ ዘለኹ እምበር 47 by the way FHA፣ FHA ተዝተጋግየ 47 እዩ እቲ ፍሮንት እየ ዝብል ዘለኹ። ስለዚ little calculation እታ ናበይ ኣይተእትወና መስልኩም እዚኣ? ናብታ ውድድር ኣይተእትወና፣ ንጠንቅ። Let's live it። ብሕልፊ ከምዚ ከማይ እንድሕር ኮንኩም ሙሉእ ዕድመና ዳርጋ ንሕናስ ኣብ ኣጉዶ ኢና ዓብየ በዓል ኣነ። ምክንያቱ ዓዲ ኣለና፣ ህድሞ ኣለና፣ መረባዕ ኣለና፣ ኣይንፈልጦ ኢና። ገጠር ክብቲ ስለ ዝዓበና ምስ ክብቲ ብህድሞ ኢና ዓቢና። That's all. That's all we know. So don't be something ኣብዚ different ሰብ ክትከውን ኢልካ ኣይትፈትን። ተሊካ ዓቕሚ ንዑ ክትገብሮ ኢኻ፣ መርሓባ። ካልእ ግን ናብ ዘይተደለየ ዘዝሰራሕካዮ ናብቲ ዓብይ ዝገዛእካዮ ወይ ናብቲ ዓብይ ገዛ ወይ ናብቲ ዓባይ መኪና ወይ ከዓ ናብቲ ዝኾነ ለግጀሪ ዝበልካዮ ኣይተም፣ ሶፋኻ ናይ 20,000 ናይ 30,000። No, stop። ስለዚ ናብዚ ካይንኸይድ ንጠንቀቕ። ምኽንያቱ ንምንታይ ኢና ንከላኸል ዘለና? ዝሰራሕናዮ ጌጋ ኣጠቓቕማ ገንዘብ ንኽልክል ኣለና። እታ 6,000 ሰራሕካያ እንድሕር ብ6,000 ተውፅኣ ኣሊኻ ኣብ ወርሒ ብወርሒ፣ no, you are paycheck to paycheck ትኸይድ ኣለኻ my friend። Paycheck to paycheck ኣየዋፅኣካን። ጥንቅቕ በል፣ ርግእ በል። ኦኬ፣ ታሽዓይን ናይ መወዳእታ እዚኣ ignoring inflation and cost increase ማለት እዩ። እንታይ ኢና ዘለና? ኢንፍሌሽን ዝበሃል ኣሎ፣ ኩልና ንፈልጦ። ብሕልፊ ሕጅስ 9% በፂሕና ኢና ነርና ኢና። ሕጂ ከዓ ናብ 2.5% ወሪዱ ኣሎ። እዚ እቲ ፓወር ኦፍ ናህና ገንዘብና እንድሕር ኣብ ሴቭና ሃልዩ ኮፍ እንተኢሉ ሲ ብኢንፍሌሽን ይብላዕ ከም ዘሎ እዩ ዝነግረካ ዘሎ። ሕጂ ክትገዝኦ ዝግባኣ እዛ ገንዘብ እዚኣ ራእይዋ፣ እታ 10,000 ዶላር እንድሕር ኣልያ ሕጂ ክትገዝኦ ዝግባኣ ዓቕሚ ፓወር ናታ ሴቭ እንድሕር ጌርካዮ 5 ዓመት፣ 5 years፣ ራእይዋ፣ ኢንፍሌሽን ብ3% እንዳተበልዐት እንድሕር ከይዳ ካልኩሌት ንገብራ ኢና፣ ክትሪእዋ ኢኹም ናይዚኣ። ሶ ንስኻ ገንዘብካ ሴቭ እንድሕር ትገብሮ ኣሊኻ ጌጋ ክኣብላ ኣለኹ ሕጂ። ምኽንያቱ ኣኸዓየ ኢንፍሌሽን ነቐዝ ይበልዖ ኣሎ እቲ ገንዘብ ዘሎ። Simple word. What does that mean? እታ 10,000 ሴቭ ዝገበርካያ ንስኻ፣ ኣነሲ ተን 6,000ና ተበጊስና ኣሕዋት፣ ካብተን 6,000 I know 24,000 ይኸውን ሴቭን ኢመርጀንሲ ሴቭን ኣለና ንኩነታት። እተን ካልእ ግን እንድሕር ሴቭ ትገብረና ኣለኻ፣ ኢግኖር ኢንፍሌሽን ዝበሃል ሲ ኮስት ኢንክሪዝ ከም ዝገብር ትርስዖ ኣለኻ። ይበልዓልካ ኣሎ እቲ ገንዘብካ ብለካ ኣሎ። ስለዚ ጌጋ ኣካይዳ። ስለዚ ሴቭ ጥራይ እንድሕር ትገብር ኣለኻ ጌጋ ኣይኮነን። ኢንቨስቲንግ እንድሕር ዘይትገብር ኮንካ ቁኑዕ ኣለኻን ይብለና ኣሎ። Let's go to the calculation ኣሕዋት። Inflation calculator. All right, simple word. All right, ንስኻ 10,000 ዶላር ኣለዋ። እነምፀልና እዚአን። እሰይ ን5 ዓመት ኮፍ ኢለን ንበለን። 2019 ክንመፅእ ኢና። ያ፣ 5 years ይኣኽለና ድሓን። 2019 ኣጎስት ክሳብ 2024 ማለት እዩ። በስ እተን 10,000፣ look this, my friend, right here. ንስኻ ሴቭ እንድሕር ጌርካየን እዘን 10,000 ሲ 2,313 ቫልዩ ናተን ኣጉዲልካየን። ሲምፕል ትግርኛ፣ ንዓመት ገንዘብካ 4.18% ኢንፍሌሽን እንዳበልዖ ከይዱ ይብለና ኣሎ። እዛ 10,000 ኣብ 2019 ዝነበረት ዶላር ካሲ ሽዑ ብ10,000 ክትገዝኣ ትኽእል ነበርካ። Whatever፣ እዚኣ ካልኩሌተር ንበላ። እዛ ካልኩሌተር እዚኣ ሲ ሕጂ ክትገዝኣ እንድሕር ኮንካስ 12,313 ኮስት ትገብረካ ብለካ ኣሎ። That's simple ይብለና ዘሎ። So ሴቭ ጌርካ ኣለኻ፣ ባንኪ ኣላ፣ ኮፍ ኢላ ኣላ፣ እቲ 10,000 ኣላ፣ ግን እታ ዝደለኻያ ካልኩሌተር ሽዑ ብዋጋ 10,000 ነበረ፣ ክትገዝኣ ኣይትኽእልን ኢኻ ሕጂ። ገንዘብ 2,313 ቅርሽን ክትውስኽ ኣለካ እዩ ዝብለና ዘሎ። እዚኣ ኢንፍሌሽን ዝበሃል በሊዑና እዩ ይብለና ኣሎ። On average 4.18 ብገንዘብና ብኢንፍሌትድ ተበሊዕና ካብ 2019 ክሳብ ክንዲ ዘሎ። እንድሕር ኬድና 10,000 በታ ዝረኣኹማ 4.18 ን10 ዓመት ኮፍ ኣብላ እታ ገንዘብካ። ኣሕዋት ራዩ። You know what, how much you can lose? 5,060 ቅርሽን። 10 ዓመት ኮፍ ተቢልካ፣ my goodness, almost 50% ናይታ ገንዘብካ ተበሊዓ ኣላ ኣብለና ኣሎ። ሰዓ ቅድሚ 10 ዓመት ብ10,000 ትገዝኣ ነበርካ፣ ሕጂ ክትገዝኣ እንድሕር ኮንካ 15,000 ኣለካ ኣሎ። እዚ appreciation, inflation, time, like, thanks to finance, time value of money ዝበሃል። Time value of money ሕጂ ዘሎ ፕሬዚደንት ዘሎ ማኒ፣ not president, ፕሬዚደንት ዘሎ ማኒ ፊቸሩ ካሊእ እዩ ዝብለካ ዘሎ። ስለዚ ሴቭ ጥራይ እንድሕር ትገብሮ ኣሊኻ ኮፍ ኣቢልካዮ ገንዘብካ፣ you are losing totally. Alright, let me show you this source ኣሕዋት። Okay, okay, right. Alright, look this source. እዚኣ ከነንብባ ኢና። ራይ ዋላ እዚኣ ሸር ይህሉ ኾን እየ። If you would invest 10,000 ኣብ ተስላ ስታክ ቅድሚ 5 ዓመት ይብለና ኣሎ። ራይት፣ ኢንፍሌሽን እንድሕር ጌርካዮ እንታይ ኢልና? ኦፐን ገብራ እዛ ሶርስ ኣሕዋት። ቅድሚ 5 ዓመት ኣብ ተስላ ኢንቨስት ትገብሮ ነርካ ገንዘብካ ብለና ኣሎ። ክንደይ ምኾነ? ኣብ ታሕቲ ክመጻኩም ኣሕዋት። ኣብ ናይ ተስላ፣ by the way, Tesla is doing great too ኣብ ከለኹም። Look this ኣሕዋት፣ look this numbers. ቅድሚ 5 ዓመት 10,000 ኣብ ተስላ ኢንቨስት ትገብር ነርካ፣ ሕጂ ሲ 138,600 ምሃለወ ብለና ኣሎ። This concept ሕዙታ። Let me stop sharing. ንሕና እቲ ኣርቲክል ርኢኹም ኣኹም። ንሕና ቅድሚ 5 ዓመት ኣብ ተስላ ኢንቨስት ንገብራ ነርና። Alright, መጀመርያ ROI, rate of return ክንደይ እዩ ዝብለና ዘሎ ክንፈልጦ ኢና። 10,000 ዶላር እያ ኢንቨስት ንገብራ ኢልና። ሕጂ እንታይ ኢልና? ሚእትን፣ anyway፣ ክንቅንሳ ኢና። እታ 138,000 ክንገብራ ኢና። 128,600 ክንገብራ ኢና። እታ 10,000 ኢንቨስትመንት ናህና ስለ ዝኾነ እያ ትወልድ። ኦኬ፣ 5 ዓመት ማለት፣ 5 ዓመት መዓስ ዝብለና ዘሎ? Alright, December 2019፣ 31 ክሳብ ንሕሰቦ 2029፣ 5 years። እታ 10,000 ዝሰደድካያ ኢንቨስት ዝገበርካያ ሕጂ 138,600 ኮይና ኣላ። እታ 10,000 ኣውፂኣ ኣለኹ ኣሕዋት። ኦኬ፣ ተስላ ክንደይ ዓብያ? ንኣብነት ማለት እዩ። ንኣብነት እዚኣ ንዛረባ ዘለና። So ንሕና almost 28፣ 29.10 ብዙሕ ሓደ እዩ ዝኸይድ ዘሎ ኣሕዋት። 29.10 ዓብያ ኣላ። ኦኬ፣ እታ ዝብለና ዘሎ ከዓ ንብለሳ 38 እንተጌርና ኢኸ። No, no, no. This is 10 years. That's not right. Okay. 2024. Okay. Yes, I gotta fix it ኣሕዋት። So ክልተ ክንገብራ ኢና። What is looking like? Yes. All right, this is the right number. So ቅድሚ ሓሙሽተ፣ ኣብ ውሽጢ 5 ዓመት ንህለኩም length of investment ብለና ኣሎ። ዝረኣዮ length of investment 5 years ኢና ብለና ዘሎ። ኦኬ፣ እንታይ ኢሉና? ቅድሚ 5 ዓመት 10,000 ኢንቨስት ትገብር ነርካ፣ እቲ ገንዘብካ ሲ 138,000 ምኾነ ኢሉና። ኣነ እንታይ ገይረ ኣለኹ? 128,000 ገይረ ኣለኹ። ኣውፂአ ኣለኹ እቲ 10,000። ኦራይት፣ ሶ ኣንዋሊ ዓመታዊ ክንደይ ተመሊሱ ይብለና ኣሎ ተስላ? 66.67% ተመላሲ ገይራ ኣብዘን ዝሓለፈ 5 ዓመት ይብለና ዘሎ። ካብ 2019 ክሳብ 2024 ሲ 66.67። ሶ ንስኻ ኢንቨስቲንግ ካልኩሌተር ክንከይድና። ንስኻ ገንዘብካ 10 እያ፣ ኣብዚኣ ክነምፃ ኢና። 5 years እየን። 66 ነጥቢ፣ ሃብኒ፣ 67 ዓብዩ ኢልናዮ። ኣንዋል ዋላ ሓንቲ ተወሳኺ ገበርካን፣ ዜሮ ኣሎ። Beginning end of the year እሳ ክትመፅእ ኣለዋ 128,000። ኦኬ፣ ሶ ብ38 እንድሕር ከድና እዚኣ 69 ብትኽክል እንታይ 69.19 እንተኸድና 138,000 ክመፅእ ኣሎ። ኦኬ፣ እታ ቅንዕቲ ክወስዳ። ሶ ራእይዎ፣ ሉክ ዲስ ኣሕዋት፣ 138,000 ይኾነልና። ንምንታይ እየ ናብዛ ካልኩሌት እንተጠቂመ መሲልኩም? ነዚ ንኽረክብ ኣብ ዓመት ሲ ክንደይ እያ ተስላ ተመላሲ እንዳገበረት ከይዳ? 69.18 ማለት እዩ። እዚኣ 8 ክቕይራ ኣለኒ። 69.18። ሉክ ዲስ፣ እሳ ተስላ ኣብኣ እንድሕር ጌርካያ ገንዘብካ 138,000 ክህሉ ምኽኣለ ድሕሪ 5 ዓመት ይብለና ኣሎ። ሃው ኣባውት ኣብ ኢንፍሌሽን ኣብ ሴቪን እንድሕር ጌርካያ ኸ ክንደይ ኢልና? ሉክ ዲስ፣ ኣብ ሴቪን እንድሕር ጌርናዮ ኸ ኢልና 10,000 2019 up to now 8,000 ኣከባቢ ኣሎ ማለት እዩ። ቫልዩ ናቱሲ ወይ ከዓ 8,000 ንብሎ፣ ቫልዩ ናቱስ እንታይ? 2,318 ይእወድ ይብለና ኣሎ ኣሕዋት። ብሓፂሩስ ናይ 10,000 ቅድሚ 5 ዓመት ሲ ሕጂ ኣብ ባንከይ ዘላሲ ብቕዓታ 8,000 የብለካ ኣሎ። ማዕረ 8,000 የብለና ኣሎ። ቅድሚ ሕጂ ዝነበረት በቃ 2,000 ናበይ ገዱ ደስ በለ። የስ፣ ማዕረኣ ዳርጋ 8,000 ወይ ከዓ ብ10,000 ክትገዝእ እንድሕር ኮንካ ኣናዘር 2,300 ትውስኸላ ኣለና። ሶ ሲምፕል ተርም ካበይ ምፂኻ እዚኣ ንዝብል ሶርስ ኣርእየኩም ኣሕዋት። ሃባት እዛ ናይ 10,000 ዘላ 50,000 እንተንገብራ፣ I know headache, right? ኣብ ክላስ እዚኣ ዘምህሮም ከለኹ ትማሊ ወሪጎን ሉክ ዲስ፣ ሽውሃትና እኮ መሊእካና ትፍታፍ ኢሎምኒ ማለት እዩ። ሉክ ዲስ፣ ንስኻ ከባቢ 700,000 ክህልወካ ምኽኣለ ማለት እዩ። 50,000 እንተትኸውን ነይራ፣ ሃባ እዛ 5 ዓመት ዘላ ሓደ ዓመት ንወስኸላ ኣሕዋት፣ 6 ዓመት ተትኸውን ነይራ ኸ፣ ስቕ ኢልና እንተኸይድና ኸ 1.1 ሚልዮን። This is true፣ ቅኑዕ። Yes, not fake in here. Yes, you seen the source፣ ሶርስ ሪኢኹማ። You seen Tesla 5 years፣ ተስላ ኢልኩም ዋላ ክትከዱ ትኽእሉ ኢኹም። ተስላ ስታክ 5 years ናታ ክንደይ መሊሳ? 1,308። እዚ እዩ ተመቒሉ 69 ዝመፀለ። This is the right way። እዚ ድኻ ትጥቀመሉ ዘለኻ ገንዘብካ ዋላስ ኣብ ሴቭ ጌርካ ኢኻ ኢንፍሌሽን ዝበልዖ ዘሎ ኢልና መወዳእታ ማለት። Thank you so much. I'll see you guys. ክላስ ሰዓት ኣኺላሃኒ። I gotta join to my class next time. Thank you. Oh, Alasan, yes, I will do that. I know, right? Share your thoughts on the presidential debate. Yeah, yeah, yeah. I had it or not though. I forget it. Yes, I wasn't happy, by the way, Alasan. Not really. Overall, Trump was not prepared well. So, but I will come to that. Thank you.